ኣብዚ ትብሎ ዘለኻ ምስኡ ምናልባት ፖለቲካዊ ውድባት፣ ሰልፍታት ገለ ኸ ኣየድልየና? ፖለቲካዊ ውድባት እንታይ መስለኪ፣ እዚ ንኣብነት ኣብ በዓል ኖርወይ ፖለቲካዊ ሰልፊ ክጅምር ከሎ ፖለቲካዊ ሰልፊ ይኮነ ጀሚሩ። እዛ ሌበር ፓርቲ ንብላ ኣላ ሕጂ። እታ ሌበር ፓርቲ ሓንቲ ካብተን ዓበይቲ ሰልፍታት ናይ ኖርወይ ክጅምር ከላ እንኳ ኣጀንዳ እያ ነይራ። ኣጀንዳ ኸዓ ብዛዕባ ሰራሕተኛታት እዩ ነይሩ። ናይ ሰራሕተኛታት መነባብሮ ምሕያሽ እዩ ነይሩ። ድሓር በብቕሩብ ምስ ግዜ እንዳኸደ ኣብ መስርሕ ናይ 40 50 ዓመታት ከምዚ ሕጂ ዘላቶ ፖለቲካዊ ሰልፊ ኮይና። ኣብ ኣፍሪቃ ብኣንጻሩ እቲ እንኮ ኣጀንዳ ዝበሃል ማሕበራት ከይማዕበለ ከሎ ፖለቲካዊ ሰልፍታት መጺኡ። እዚ ፖለቲካዊ ሰልፍታት ደገፍ ንኽረክብ ኣብ ስልጣን ክመጽእ ኣብ ትሕቲ ሃገራዊ ዝኾነ ኣርእስታት ኣትዩ፣ ወይ እምነት ይኹን ወይ ቀቢላ ይኹን። ኣብ በዓል ኬንያ ኩኩዩ ወይ ከዓ እዞም ሉዊ ዝበሃሉ ካብ ክልቲኦም ተደይኮይኑ ካልእ ክምረፅ ዝኽእል የለን። ምኽንያቱ እተን ሰልፍታት ብከምኡ ዝተሃንፃ ስለ ዝኾነ። ስለዚ ከምኡ ዓይነት ፖለቲካዊ ሰልፍታት ረብሓ የብሉን በሃላ። ኤቨንቹዋሊ ከተምፅእ ትኽእል ኢኻ። እቲ ንቕሓት ናይቲ ህዝቢ ኣብ ላዕሊ ምስ በፅሐ ልዕሊ ፖለቲካዊ ሰልፍታት ግን ኣነ እንታይ በሃላ እየ፣ እቲ ዝያዳ ኣገዳሲ እቲ እንኮ ኣጀንዳ ዝኾነ ነገራት ናብኡ ኣተኪሩ ክሰርሕ ከሎ ህዝቢ ከንቅሕ ይኽእል እዩ። መንግስቲ ከዓ ክተሓባበሮ ኣዝዩ ቀሊል እዩ። ምኽንያቱ ምስታ ትምልከቶ ኣነ ንኣብነት ናይ ፔትሮሊየም ኢንጂነሪንግ ማሕበር እንተዝህሉ ኣብታ ናይ ፔትሮሊየም ኢንጂነሪንግ ትምልከት ዝኾነ ይኹን ምኽሪ ዝህቦ ህዝቢ ክሰምዓኒ ይኽእል እዩ። ምኽንያቱ ሞያይ ስለ ዝኾነ መንግስቲ እውን ብቐሊሉ ክሰርሕ ይኽእል እዩ፣ ምኽረይ ክሰምዕ ይኽእል እዩ። ምኽንያቱ ንዓኣ ስለ ዝኾነ። ኣብ ፖለቲካዊ ሰልፍታት ክትከይድ ከለኻ ግን ፖለቲካዊ ሰልፍታት ነዊሕ ሰፊሕ ኣርእስቲ ዘጠቓልላ እየን። ኣብ ገለ ደረጃ ንቕሓት ናይ ህዝቢ ከይበጻሕካ ኣነ ብወገነይ ካብ ጥቕሙ እቲ ኣሉታዊ ሳዕቤኑ በዝሕ በሃላይ። በዚ ስም ዝፅዋዓ ብዙሓት ኤርትራውያን ሰልፍታት ድየን ውድባት ድየን ኣለዋ፣ ብዙሕ ኢለን እየን እኳ። እቲ ኣብ ኮቴሽን ክገብሮ ማለት እዩ፣ ትኽክልነቱ ርግፀኛ ስለዘይኮንኩ ወይ እውን ንትኽክልነቱ ዝተገብረ ፅፉፍ መፅናዕትታት ገለ ስለዘይፈልጥ ማለት እዩ። ስለዚ ዝበሃላ ንበለን እሞ ኣለዋ፣ ኦፖዚሽን ፓርቲስ እውን ተባሂለን ጥቀሳ እየን። ክሳብ ኣብ ብዙሕ ዝተፈላለዩ ዌብሳይታት ከምኡ ከም መወከሲ ኤርትራ ምስ በልካስ ዝርከባ ብዙሓት ኣለዋ። እዚኣተን ሕጂ ቀዳማይ ነገር ከምቲ ንብሎ ዘለና ብትኽክልነት ከምኡ ዓይነት ሰልፍታት ድየን? እንታይ እዩ ኣገዳስነተን? ቅድም እሞ ክትነግረኒ ሽዑ ሓደ ሕቶ ኣለኒ። ኣነ እንደ ከምኡ ዓይነት ሰልፍታት ርኢ ይፈልጥኒ ኣብ ደገ። ኣብ ደገ ብዝተፈላለየ ሽም ዝቆሙ ምንቅስቃሳት ኣለዉ። እቶም ዝበዝሑ ኢንፋክት ብናይ ደገ ሓይሊ ተመዊሎም ልኡኻት ኮይኖም ዝሰርሑ እዮም። ሕጂ ኣነ ብወገነይ እንታይ በሃላይ፣ እቲ ኣብ ደገ ኮንካ ክትገብሮ ትኽእል ፖለቲካዊ ምንቅስቃሳት ብዙሕ ዓይነት ነገር ኣይኮነን። ምኽንያቱ ኣብ ሓደ ሃገር ኮንካ ክትገብር ዘለካ፣ ኣብዚ ሃገር ሕጂ ብዛ ዘለናዮ ግዜ ከምኡ ዓይነት ኩነታት የለን። ልዕሊኡ ግን ኣነ እንታይ በሃላይ፣ እዚ ናይ ሞያዊ ዝብሎ ዘለኹ ኣብ ደገ ይኹን ኣብ ውሽጢ ተጠማሚሩ ነቲ ሞያታት ዝተፈላለየ ነገራት እንድሕሪ ገይሩ ሓደ ዓቢ ስጉምቲ ንቕድሚት ክንከይድ ንኽእል ኢና። ጽባሕ እቲ ሰልፍታት እውን ክትገብር ክትደሊ ከለኻ ካብኡ ዝፈልፈሉ ሰባት ተመክሮ ዘጥረዩ ክገብሩ ክእሉ ክኾኑ እዮም። ስለዚ ኣነ ዝሓሸ ኣብዚ መድረኽ ዘለናዮ ካብ ኣብቲ ናይ ሞያዊ ኣብቲ ናይ ሲቪል ሶሳይቲ ዝብሎ ሓያል ዝኾነ ሲቪል ሶሳይቲ ኣብ ተፈላለየ ሞያ ኣማዕቢልካ ነዚ ንቕሓት ናይ ህዝቢ ክብ ምባል ይሓይሽ በሃላይ። ኢንፋክት ኣብቲ መፅሓፈይ እንታይ ዝገብር፣ እዚ ብዛዕባ ዴሞክራሲ ክዛረብ ከለኹ ዴሞክራሲ ንክትተክል ሰለስተ ነገራት የድሊ በሃላይ። እቲ ቀዳማይ ሓያል መንግስቲ ድልካ። ሓያል መንግስቲ እንድሕር ዘየሎ ዴሞክራሲ ክትሃንፅ ኣይከኣልን እዩ። ኢትዮጵያ ርእዮም ዴሞክራሲ ዝዛረቡ ገለብሉ ገለብሉ ሓደ መዓልቲ ንስጉምቲ ይኮኑ እዮም። ምክንያቱ እቲ ከምኡ ዓይነት ስርዓት ብፍላይ ኣብዚ ግዜ እዚ ስለ ዘየለ። ካልኣይ ንቑሕ ህዝቢ ኣድልየካ። ምኽንያቱ ንቕሓት ናይ ህዝቢ እንድሕር ዘየለ ኣብ እንዳን ቀቢላን ክትፈላለ ትኽእል ኢኻ። ሳልሳይ ውፉይ ሃገራዊ ዝኾነ ማሕበራዊ ውዳቤታት ኣድልየካ። እቲ ውፉይ ማሕበራዊ ውዳቤታት ዝብሎ ኣብ ክልተ እየ ዝኸፍሎ። እቲ ሓደ እቲ ሲቪል ሶሳይቲ ክብሎ ዝጸናሕኩ እዩ። እቲ ካልኣይ ክፋል እቲ ፖለቲካዊ ሰልፍታት ክብሎ ዝጸናሕኩ እዩ። ፖለቲካዊ ሰልፍታት መስርሕ ናይ 40 50 ዓመት ክወስድ ዝኽእል፣ ናይ ነዊሕ ዓመታት ክወስድ ስለ ዝኽእል ኣብ መጀመርያ መድረኽ እቲ ሲቪል ሶሳይቲ ምሕያል እዩ። ምኽንያቱ ሲቪል ሶሳይቲ ከምዚ ኣብ ኢትዮጵያ ንሪኦ ዘይኮነ ናይ ብሓቂ ሲቪል ሶሳይቲ ብህዝቢ ይኹን ብመንግስቲ ተቐባልነት ረኪቡ እዩ። ሓኪም ሓደ ሲቪል ሶሳይቲ ክትገብር ትኽእል። ሓኪም ዝበሎ ነገር ብዛዕባ ሕክምና ህዝቢ ይኹን መንግስቲ ዝሰምዖ እዩ። ምኽንያቱ ሞይኡ ስለ ዝኾነ። ኣብ ካልእ ሞያታት እውን ከምኡ። ስለዚ እዚ ሰለስተ ነገራት ከይተሃንፀ ብዛዕባ ናይ ብሓቂ ዴሞክራሲ ክትዛረብ ኣሸጋሪ ይበሃል። ስለዚ ነዚ ሰለስተ ነገራት እቲ ንቑሕ ህዝቢ ሕብረተሰብ ብተዛማዲ ሕብረተሰብና ዋላ እውን ባዕላቶም ናይ ወፃኢ ውድባት ከም ዝገልፅዎ ዝሓሸ ንቕሓት ዘለዎ እዩ ሕብረተሰብና። እቲ ሲቪል ሶሳይቲ ናህና ዝበሃል ግን ከምቲ ዝድለ ኣይማዕበለን ወይ ማሕበራዊ ውዳቤ ዝበሃል ኣይማዕበልን ኣሎ። ንዕኡ ንሐይሉ፣ ንዕኡ ሐይልና ሓያል መንግስቲ ኣሎ ኤርትራ ዘየሰክፈካ። እቲ ናይ ንቕሓት ናይ ህዝቢ ሕብረተሰብ ኣሎ። ነቲ ኣማዕቢልና ሽዑ ኣብ ዝኾነ ይኹን ፖለቲካዊ ስጉምታት ክንስጉም ንኽእል ኢና። ሕጂ ኣብ ኣገዳስነቱ ኣዚኻ ጸቒጥካ ትዛረብ ኣለኻ። ኣነ እውን በዚ ክትገልጾ ዝጸናሕካ ክሰምዖ ከለኹ ሲ ከም ዜጋ it makes sense ንዓይ እውን ጽቡቕ ኮይኑ ይስምዓኒ። ስለምንታይ ኢና ከምኡ ዘይገበርና ዘለና ኢልካ ትሓስብ? I think እዚ ዝሓለፈ በዳሂ ኩነታት ነይሩ። ደሓር እቲ በዳሂ ኩነታት እንከሎ እውን ክግበር ከኣል እዩ። ሕጂ ዝሓሸ መድረኽ ኣለና መስለኒ። ሰባት ሓሲቦም ኣብዚ ዝብሎ ዘለኹ ናይ ሲቪል ሶሳይቲ ብኸመይ ናይ መልክዕ ከነዕብዮ ንኽእል ክንሃንፅ ንኽእል ንዘራረብ ኢና ብደገ። ሕጂ ንኣብነት ኣነ ከም ሞያ ናይ ፔትሮሊየም ከምኡታት ንዛረብ ኢና። ናይ ስነ ፅሑፍ ክትገብር ትኽእል፣ ናይ ተፈላለየ ነገራት ክትገብር ትኽእል። ሽዑ እሱ ተኣኻኺቡ ነቲ ዝድለ መድረኽ ኣሰጋግረና። ምስዚ ክትብሎ ዝጸናሕካስ ሓደ ሓሳብ ምጽእ ኢሉኒ እሞ፣ ሃገር ማዕረ ክንደይ ድያ ጥንቅቕቲ ክትከውን ዘለዋ? ማለት ሓንሳ ሓንሳብ ሲ ንዝበዝሐ ጽቡቕ ክፈጥር ዝኽእል ነገር ኢልካ ክውሰድ ዘለዎ ሓደጋታት ወይ ሪስክስ የለን ድዩ? ወል ሃገር፣ ድሕነት ናይ ሃገር ፈላለዩ እዩ። ወዮዳ ሕጂ ናይ ኡክሬን ውግእ ባዕሎም ዝጀምሮ ኣብ ሽግር ኣእትዎም እምበር፣ ኤውሮጳውያን ነዊሕ ግዜ እዚ ናይ ልኡላውነት ሕቶ ኣጋጢሞም ኣይፈልጥን እዩ። ሕጂ እዚ ናይ ኡክሬን ውግእ ምስ ተጀመረ ብዛዕባ ሃገራዊ ኣገልግሎት ዝዛረቡ ኣለዉ። ብዛዕባ ድሕነት ሃገር ዝዛረቡ ኣለዉ። ብዛዕባ ኣብ ግዜ ኮሮና ድላይካ ክትፅሕፍ ኢኻ ዝብሉ ዝነበሩ ኣንፃር ኮሮና ከይፅሕፍ እግድዎ ነይሮም ሰብ። ምኽንያቱ ናይ ሃገራዊ ድሕነት ጉዳይ ስለ ዝኾነ። ኣብ ኣፍሪቃ ኣንፎርቹኔትሊ ብዙሓት ሃገራት ነቲ ናይ ሃገራዊ ድሕነት ኣስተብህሎ ኣይገብራሉን እየን። ክገብራሉ እውን ኣይግደዳን እየን። ምኽንያቱ መብዛሕትአን እተን ሃገራት ካብ ጎደቦአን ክመፅእ ዝኽእል ሓደጋ የለን። ንሕና በንፃሩ ትማሊ ትማሊ ብሳላ እዚ ህዝቢ እዚ ብሳላ እዚ መንግስቲ እዚ ድሒና ዝብሉ ዝነበሩ እዞም ጎረባብትና ትንፋስ ምስ ረኸቡ ዓሰብ ደሊና ዶ ባሕሪ ደሊና ዶ ገለ ክብሉ ጀሚሮም። እሱ ነቲ ሃገራዊ ድሕነት ናትካ ክሳብ ክንደይ ዓቕሚ ሃለዎም ብዘየገድስ ክጥንቀቕ ገብረካ እዩ። ስለዚ ንሕና ኣይ ቲንክ ንነዊሕ ግዜ እዚ ናይ ልኡላውነት ጉዳይ ልዑል ኣተኩሮ ዝሓትት ክኸውን እዩ። ምኽንያቱ ብብዝሒ ህዝቢ ዝኣምኑ፣ ብገንዘብ ዝኣምኑ ጎረባብቲ ጌርካ፣ ጽባሕ እንታይ ሕልሚ ኣምጽኡ፣ መን ድግፎም ክትፈልጥ ስለ ዘይትኽእል፣ ፈቲና ጸሊእና ልዑል ዝኾነ ቦታ ክህልዎ እዩ ኣባና። ሕራይ፣ እዚ ይጽናሓልና ኣብ ዘሎ ክንቅጽል ኢና ብዛዕባኡ ማለት እዩ። ኣብ መንጎ ግን እንታይ ደልየ፣ ብዛዕባ ወለዶታት ኤርትራ ኣብዚ ጽቡቕ ዝኾነ ኣገላልጻ ተጠቂምካ ኣለኻ። ከምዚ ከም መውስቦ ስለምንታይ ናብ ሸውዓተ ኸይድ ገለ ብሓፈሽኡ እቲ ኤርትራዊ ሓደ በዚ ሕጂ ዘሎ ምሕዳር ንሓደ ዞባ ንሓደ ክሳይ ገለ ዘይኮነሲ እንዳተዋለደ ዝመፀ ሕብረተሰብ ምዃኑ ንምርኣይ ወይ እቲ ሓረግ ወለዶታትና ኣዝዩ ዝተኣሳሰረ ምዃኑ ንምርኣይ ጽቡቕ ገለጻታት ተጠቂምካ ኣለኻ ኣብዚ መጽሓፍ። ንባዕሉ እቲ ክስቶ ንክስቶ ተዝምርዖ፣ ወዲ ክስቶ ንክስቶ ተዝምርዖ እንዳበልካ ስጋብ ቻይና በጺሕና ህንዲ። ከምኡ፣ ሕጂ ኸኣ ኣብዚ ቀረባ እዋን ብፍላይ ኣብዚ ዓመት ዶ ክንብሎ፣ ብዙሕ ከምኡ ዓይነት ኣዛራቢ ነገራት ክረአ ርኢና ኣለና። ምናልባት ሕጂ ምስቲ ናይ ማሕበራዊ መራኸቢ ኢምፋሲስ ከኣ ፈጠሩ ኸውን እምበር ዘይነበረ ኣይኮነን። ዜጋታት ናብ ካልኦት፣ ዜጋታት ሓንቲ ሃገር ናብ ካልኦት ዜጋታት ሓንቲ ሃገር ዝኸድሉ ዘለዉ ገለ። ሕጂ ንሕብረተሰብ ኤርትራ እዚ ብዙሕ ነገር ዘገድሶ ኮይኑ ይስማዓኒ። ሓደ ውሑዳት እውን ስለ ዝኾንና ማለት እዩ። ብመስዋእቲ ብዙሕ ዝጎደለና ምስ ቁጽርና ብምንጽጻር ገለ። ስለዚ ከምዚ ክንተኻኻእ ክንበዝሕ ዘለና ሕብረተሰብ ኢና ኢለ እየ ዝሓስብ በቲ ሓደ። ሕጂ እሱ ክኸውን እንተ ደኣ ኮይኑ ከኣ እቲ ብፍላይ ኣብ ደገ ዘሎ ስለ ዝኾነ ከምኡ ተርእዮ ዘለዎ፣ ናይ ኤርትራ ኮሚዩኒቲስ ኣብኡ ክድልድላ ኣለወን ኮይኑ ይስማዓኒ። ከመይ እዩ ክኸውን ዘለዎ ኢልካ ትሓስብ መጀመርያ ንስኻ? ያ፣ ሕጂ ንምንታይ እሱ ኣነ ዘምፅኦ ኣብ ውሑዳት እዮም ደኣ እምበር ኣብ ደገ ኣለዉ ብዛዕባ ኣውራጃ ገለ መልታት ገለ ዝዛረቡ። ሕጂ ንዕኦም እየ ዝብሎም። ሓደ፣ ኣውራጃ እዚ ፖለቲካዊ ውሳነ ተገይሩሉ ዝቆመ እዩ። ካልኣይ ብዛዕባ ናይ ብሓቂ ስምዒት ኣሎኒ ናይ ኣውራጃ ዝብል ሰብ እንተልዩ፣ ወይ ናይ ዘርኢ ዝሓስብ እንተኮይኑ ኣቦኡን ኣዲኡን ካብ በበይኑ እዮም፣ ኣብ በበይኑ ቦታ እዮም። ኣዝዮም ውሑዳት ሰባት እዮም ክኾኑ ዝኽእሉ። ብፍላይ ኣብ ገጠር ካብ ሓደ ዓዲ ወይ ካብ ጎደቦ ክውለዱ ዝኽእሉ እንተዘየሎ ኣብ ናህና ሕጊ እንዳባ ዝፀንሐ ናይ ሸውዓተ ወለዶ ክትምርዖ ወይ ትኽእል ኢኻ ዝብል ብፍላይ ኣብዚ ከበሳታት፣ እንታይ እዩ ዝገብረካ? ካብቲ ከባቢኻ ኣርሒቅካ ኸድካ ክትምርዖ ከም ዘለካ እዩ ዝገብረካ። ስለዚ ንሰባት ሓደ ሓደ ግዜ ኮፍ ኣቢለ ዝዛረቦም እየ፣ እዞም ከምኡ ዝብሉ፣ ኣቦኻ ኣበይ ዓዱ? ኦፐን ኮይና ንዛረብ። ኣቦኻ ኣበይ ዓዱ? ኣዴኻ ኣበይ ዓዳ? ከምዚ ከምዚ። ነዴኻ ኣዲኣን ኣቦኣን ኣበይ ነይሮም? ገለ ገለ። ሽዑ ከይተፈለጠካ ኣብ ኩሉ ቦታታት ሓፋሕ ትብል። ተረዲኻኒ? ድሓር ንሕና ዓዲ ክንብል ከለና ዝበዝሕ ግዜ ናይ እንዳቦኻ ጥራይ ኢኻ ትጠቅስ እምበር ናይ እንዳዴኻ ኣይትጠቅስን ኢኻ። ሕጂ ኣብታ ኣብነት ዘምፃ ኣብታ ፅሕፍቲ፣ ሓደ ሰብኣይ ሰለስተ ቆልዑ ወሊዱ ኣብ ዓዲ ገብራይ ክልተ ዋልድ እንድሕሪ ኮይኖም እቲ ሓደ እንድሕሪ ኮይኑ ወዲ እተን ክልተ ዋልድ ዝወልድኦም ዓዲ ገብራይ ኣይኮነን። እንዳ ሰብኣየን እዩ። ናይ እንዳ ሰብኣየን እዩ። እዋ። ደቂ ዓወቦታት ደቂ እሞን ወዲ ኮን ኮይኖም። ስለዚ ኣብ ከምኡታት ኣይትውደቕ እየ ዝብል። ካብኡ ሓሊፉ ከዓ ብፍላይ እዞም ኣብ ደገ ኮይኑ ከምኡ ዝብል ሰብ እንድሕር ብዛዕባ ወለዶ ዝግደስ ኮይኑ ብዛዕባ ሕሉፍ ዘይኮነ ብዛዕባ መጻኢ እውን ክሓስብ ኣለዎ። ኣብ ደገ ኾንካ ወሊድካ ኣውራጃዊ እንድሕር ኾንካ ወዲ ኣውራጃኻ ይትረፍ ኤርትራዊ ንክረኽቡ ደቅኻ ዘሎ ዕድል ንእሽተይ እዩ። ስለዚ እታ ሓንቲ ዝሓሸት ኣማራፂ ምስቲ ኤርትራዊ ተሓባቢርካ ምንባር እዩ። ዝሓሸ ዕድል ክረኽቡ ክእሉ ከማን ደቅኻ። ስለዚ ንዓ ኢለ እየ ዘምፃ፣ ግን እቲ ጽቡቕ ነገር፣ እቲ ዝበዝሕ ክፋል ህዝብና ኣብ ኤርትራ ስለ ዘሎ፣ እቲ ናይ ምውላድ እውን ሕጂ ካብቲ ናይ ቅድም እበዝሕ፣ ልዕሊ ኩሉ ኸዓ ዕድመ ናይ ሰብ እውን እንዳዓበየ ስለ ዝኸይድ፣ ቀጸልነት ናይ ኤርትራን ህዝቢ ኤርትራን ብዙሕ ዘሰክፍ የብሉን። ኣብ ወጻኢ ኣሸጋሪ ክኸውን እዩ። እቲ ኣብ ወጻኢ ዘሎ ኤርትራዊ ምስ ኤርትራዊ ክምርዖ፣ እቲ ማሕበረሰባት ኣሐይልና ደቅታትና፣ ደቅና ከም ዝራኸቡ ንገብረሉ ባይታ እንድሕር ዘየጣጢሕና፣ ሓደገኛ ሳዕቤናት ክህልዎ ክእል እዩ። ኣብ ተፈላለየ ከተማታት ሕጂ ናይ መንእሰያት ትብል መደባት ይጅመር እዩ። ናይ መዓልቲ ናጽነት ናይ በይኖም ትገብረሎም፣ ናይ ሓድሽ ዓመት ናይ በይኖም ገለ መደብ ትገብረሎም። ሽዑ ኣትሊስት ፋሕ ኢሎም ዝነበሩ ቆልዑ መጺኦም ይራኸቡ፣ ክላለዩ ዕድል ረኽቡ። ስለዚ ብዙሕ ዘሰክፍ የብልና፣ ምክንያቱ ዝበዝሕ ክፋል ህዝብና ኣብዚ ስለ ዘሎ፣ ግን ኣብ ደገ ኣሰካፊ ኩነታት እዩ። ሕጂ በዚ ዝበልካዮ መንፅሩ፣ ኦኬ፣ ደሰክፍ የብልናን፣ ቁፅርና ንኸይጎደል ገለ ንበል። ግን እቲ ኣብ ስደት ተሰዲዱ ዘሎ ሰብ ከዓ ከም ክፋል ሕብረተሰብ ኤርትራ ቁፅሩ እውን ውሕድ ኣይኮነን። ኣይኮነን። ዝበዝሐ ከዓ መንእሰይ እዩ። ሕጂ ከዓ ከም ጉዳይ ኣልዒሉ ዝበሃለሉ ዓበይቲ ነገራት ኮይኑ ኣሎ፣ እዚ ንዛረቦ ዘለና ማለት እዩ። ምስ እንዳክስቶ ኣይትምርዓውን ኢኺ፣ ምስ እንዳክስቶ ኣይትምርዖን ኢኻ ዝበሃል ነገራት እሞ ከማንሲ ሓንሳብ እቲ ትሰምዖ ወይ ቪድዮስ ክርኢ ከለኹ ግርም ዝብለኒ፣ መዛኑና እዮም እቶም ከምኡ ዝብሉ። ካበይ ሒዝካዮ ዝዓበኻ ምዃኑ ገለ ብፍሉይ ከዓ እዚ ነገር ኣይርድአኒ። ሕጂ እቲ ኣብ ደገ ዘሎ ሕብረተሰብ እንታይ እዩ ዘጋጥሞ ሲ? እስኻ እውን ኣብኡ ትቕመጥ ከም ምዃንካ፣ ከመይ ኢላ እያ እዛ ኢንላይትንመንት ትመጽእ? ኢንላይትንመንት እኮ ኣይኮነትን፣ ግን ከመይ ኢላ እያ እዛ ጉዳይ ኣብኡ ምስ ከደት ዝያዳ ዓብላሊት ትኸውን ሲ? ኒሾ ገለ ኣይ ቲንክ እቲ ዝበዝሕ ክፋል እቲ ኣሉታዊ ነገራት ተጋኒኑ ስለ ዝዝረብ እዩ ዝኸውን እምበር፣ ኣብ መብዛሕትኡ ሰብ ከምኡ ዓይነት ሽግር የለን። ሓሓሊፍካ ትሰማኻ፣ ከምዚ ኮይኖም፣ ከምቲ ኮይኖም ዝበሃል ዘረባታት ትሰማኻ፣ ግን ኣይ ቲንክ ውሑድ እዩ፣ ብተዛማዲ ክትሪኦ ከለኻ። እቲ ዝያዳ ዘሰክፈካ፣ ኢንፋክት፣ ካብ ከምኡ ንላዕሊ እቶም መናእሰይ፣ እቶም ኣብኡ ዝውለዱ ብፍላይ ኣብ ፋሕ ዝበለ ስለ ዘለዉ፣ ትምህርቲ ኣብ ዝተፈላለየ ቦታታት ከዓ ስለ ዝኸዱ፣ ካብቲ ናይ ኤርትራዊ ኮሙኒቲ ርሒቖም፣ ፍቕሪ ከዓ ናቱ መገዲ ስለ ዘለዎ፣ ከይርሕቁ ዘሰክፈካ እምበር፣ ቀቢላ፣ ኣውራጃ ገለ ዝብሉ ኣዝዮም ውሑዳት እዮም። ማለት ብዙሕ፣ ካብ ብዝሖም እቲ ድምፆም ይዓቢ፣ ዋጭዋጭትኦም ይዓቢ በሃሊ እየ። ብዛዕባ ዴሞክራሲ ክንዛረብ ሕጂ ኸ ዕላል ስለ ዝኾነ ኢና ካብን ናብን ንብል ዘለና። ብመስርዕ ኣይንኸዶን ኣለና። እዚ ክንዛረበሉ ዝጸናሕና፣ ኣብ ሜድያ ምምጻእ፣ ዝበዓሉ እቲ ናይ ተቃውሞ ሰልፍታት ከተቕውም ወይ ውዳበታት ክትገብር ምፍታን፣ ኩሉ ከምዚ ኣካል ናይ ዴሞክራሲ ወይ ኣብቲ ኣብ ውሽጢ ሃገር ዘይተረኽበ እሞ ኣብ ካልኦት ሃገራት ዝተረኽበ ነገራት እዩ ዝሕሰብ። ወይ ዴሞክራሲ ኣልዒሉ ሰብ ክዛረብ እንከሎ እቲ ኣብዚ የለን ዝብሎ ነገራት ኣብ ካልእ ከም ዘሎ እዩ ዝዛረብ። ከምኡ ማለት ጥራይ ድዩ ዴሞክራሲ ማለት ብሓፈሽኡ? ኣነ መብዛሕትኡ ግዜ እቶም ብዛዕባ ዴሞክራሲ ዝዛረቡ ሰባት እንታይ ዝዛረቡ ከም ዘለዉ ከማን ኣይፈልጡን እዮም። እዚ ናይ ኣብቲ መፅሓፍ ብዝርዝር ኣቕርበ። ኢንፋክት ኣብ ኣኼባታት ሓደ ሓደ ግዜ ከይድ ከለኹ እንታይ ይብሎም፣ ብዛዕባ ዴሞክራሲ ክንዛረብ ዴሞክራሲ ንዓኻ እንታይ እዩ ኢልካ ኣብ ውሽጥኻ ሕሰብ። ንዴሞክራሲ ዝገልፃ ክልተ ሰለስተ ነገራት ኣብ ውሽጥኻ ሕሰብ እብሎም። ድሓር እቲ መግለፅታት ናይ ዴሞክራሲ እገልፀሎም። ሕጂ እቲ ውድብ ሕቡራት ሃገራት ባእታታት ዴሞክራሲ ዝብሎም ነገራት ኣለዉ። ዝተፈላለዩ ውድባት ናይ ዴሞክራሲ መግለፂ ዝብልዎ ነገራት ኣለዉ። ዝበዝሕ ግዜ እቲ ሰብ ዝዛረበሉ ዴሞክራሲ ዝብልዎ እቲ ናይ ሊበራል ኣተሓሳስባታት ዘሎ እሞ ካብኡ ናብኡ ከዓ ኣዝየን ውሑዳት ነገራት እየን። ሕጂ ብዙሕ ግዜ ሰባት ብዛዕባ ዴሞክራሲ ክዛረቡ ከለዉ ምርጫ ይብሉኻ። ፅቡቕ፣ ምርጫ በየናይ ደረጃ? ምክንያቱ ኣብ ዴሞክራሲ ኣብ ምርጫ ኣብ ሰለስተ ኣርባዕተ ከፋፊልካ ክትሪኦ ትኽእል። ሓደ እቲ ብዓዲ ወይ ከዓ ብከባቢ ዓድታት ዝግበር ምርጫ እዩ። ካልእ ብንኡስ ዞባ ደረጃ ንሓያለ ዓድታት ዝኣከበ ክኸውን ይኽእል እዩ። ካብኡ ብዞባ ደረጃ፣ ብሃገር ደረጃ እውን ክትገብር ትኽእል። ኣባና እቲ ክልተ ምርጫታት ይግበር እዩ። እቲ ብዓድን ብከባቢ ዓድን ኣመሓደርቲ ገለ ገለ ዝበሃሉ ኩሉ ግዜ ኣቋሪፁ ይፈልጥን። ኮይኑ ተሪፋ ዘላ እዛ ናይ ብዞባ ጌርካ ትግበር ምርጫ እያ። ሕጂ ኣነ እንታይ በሃላይ፣ እቲ ኣብ መነባብሮ ህዝቢ እቲ ዝያዳ ፅልዋ ዘለዎ፣ እቲ ዝያዳ ትርጉም ዘለዎ እቲ ናይ ከባብን ናይ ዓድን ደረጃታት ምርጫ እዩ። ምክንያቱ ምስኣቶም ኢኻ ትነብር። ናይ ሃገር ምርጫ፣ ናይ ዞባ ምርጫ ኣገዳሲ እዩ። ኣገዳሲ ኣይኮነን እቲ መልእኽቲ። እንታይ ደኣ ግን እቲ ቀዳማይ ኣብኡ ኢኻ ክትሃንፆ ትኽእል። እቲ ሰባት ንምርጫ ናይ ብሓቂ ንኽርድኦም ብከባቢ ዓድኻ ከተረድኦም ትኽእል። ምክንያቱ ኣብ ሓንቲ ዓዲ ንኣብነት ዓዲ ገብራይ ንውሰድ። ብዙሕ ግዜ ዓዲ ገብራይ ይጥቀስ። ወላ ሓንቲ ምስ ዘተሓዘ የለን። ኣብ ዓዲ ገብራይ ሰባት ክትመርፅ ተኾንካ ብሞያኦም ኢኻ ትመርፆም፣ ብብቕዓቶም ኢኻ ትመርፆም። ወዲ ዓዲ ኢልካ ትፈልዮ ነገራት የለን። ምክንያቱ ኩልኻ ወዲ ዓድኻ። ብከምኡ ደረጃ እንድሕሪ ማዕቢልካ ድሓር ብዞባ ገፅካ ምርጫታት ክትገብር ከለኻ እቲ ባህሊ ተሃኒፁ ስለ ዝፀንሕ ኣብ ሓሳባት ዝተመርኮሰ ክትመርፅ ትኽእል ኢኻ። ስለዚ ብከምኡ ዓይነት ተረኣናዮ ሓይሽ ባህሊ። ሓደ ኣብታ መፅሓፍ ከም ኣብነት ዘቕርቦ፣ ኢንፋክት ጋዜጣ ሓዳስ ኤርትራ ሓሙስ ኣውፂኦማ ድዮም? ፅባሕ ሓሙስ ከውፅኦ እዮም። ናይ ቤልጅም ተመክሮ ነይሩ። እዞም ክኢላታት ብዛዕባ ዴሞክራሲ ዝብልዎን ንህዝቢ ከዓ ሓቲትካ ዴሞክራሲ ንዓኻ እንታይ ኢልካዮ? እቲ መፅናዕትዎ። እወ፣ ኣይራኸብን። ንዓና እዞም ኤርትራ ዝኸሱ በቲ ናይቲ ህዝቢ ቤልጅም እንተዝዕቅንዎ ከማን ክኸሱና ኣይምኸኣሉ ነይሮም። ዴሞክራሲ የለን ኣብ ኤርትራ እዮም በሉ። ተረዲእኒ? ምክንያቱ እቲ ክኢላታት ዝጥቀምሉ ዝያዳ ኣብ ክንዲ ናይ ብሓቂ ንምሕደራ ዘይኮነሲ ንፖለቲካ መሳርሒ ዝጥቀምሉ እዩ። ስለዚ ኣብኡ ብዙሕ ዝፅሕፍ፣ ብዛዕባኡ ክፅሕፍ ከለኹ እንታይ ዝብል ኣነ፣ ዴሞክራሲ ህዝባዊ ምሕደራ ማለት እዩ ቃል ብቃሉ። ኦኬ፣ ሕጂ እቲ ህዝቢ መን እዩ? ኣገዳሲ ነጥቢ እዩ። ከምቲ ቀደም ኣቢለ ዝበልኩኹም 150 ዓመት ኣሜሪካ ከም ሃገር ቆይማ 150 ዓመት ደቂ ኣንስትዮ ከም ህዝቢ ይቁፀራን ነይረን። ኣብ ስዊዘርላንድ ክሳብ 74 ኣብቲ ናይ ፌደራል ክሳብ 1974 ደቂ ኣንስትዮ ከም ህዝቢ ይቁፀራን ነይረን። ምክንያቱ ድምፂ ክህባ መሰል ኣይነበረን። ስለዚ እቲ ህዝቢ ዝበሃል እውን ኣገዳሲ እዩ። እቲ ምሕደራ ዝበሃል እውን ኣገዳሲ እዩ። ኦፍኮርስ ናይ ክልቲኡ ድምር ከዓ ነቲ ናይ ብሓቂ ናይ ዴሞክራሲ ዝገልፅ። ስለዚ ነፅንዓዮ በሃላይ ኣነ፣ ነፅንዓዮ፣ ምርጫ ናይ ሃገር ተገይሩ ኣይተገይሩ ናይ ሞትን ህይወትን ሕቶ ኣይኮነን። ብዙሕ ቅድሚኡ ክግበር ዝኽእል ነገራት ኣሎ። እሱ ከዓ ግዜኡ ምስ መፀ ክግበር እዩ። ምስኡ ዝተሓሓዝ ከዓ እቲ ኣገባብ ምሕደራ ኣሎ። ብዓቢኡ ኣብዚ መፅሓፍ እውን ብዝተፈላለየ ዝርዝራት ገሊፅካዮ ኣለኻ። ሕጂ ኣብኡ ምስቲ ብዙሕ ሰብ ዘልዕሎ ጉዳያት ብምትሓሓዝ እቲ ዝያዳ እቲ ከም ኣገዳሲ ክፋል ተጠቒሱ ዘሎ እቲ ቢሮክራሲ ዝበሃል እዩ ወይ ብቐጥታ ምስቲ ዝበዝሐ ሕብረተሰብ ርክብ ዘለዎ ኢልካ ጠቒስካዮ ዘለኻ ማለት እዩ። ካብኡ ከዓ ከምዚ በቲ ልሙድ ኣበሃህላ እቲ መንግስቲ ዝበሃል ከዓ እቲ ጫፍ ዘለዎ ማለት እዩ። ኣብዚ ታሕቲ ዘሎ ዘይኮነስ እቲ ላዕሊ ዘሎ መጨረሻ ማለት እዩ። ስለዚ ዝኾነ ጉድለት ክርከብ እንከሎ ከዓ መንግስቲ ኢኻ ትብል እምበር እቲ ተራሲ ብዛዕባ ቢሮክራሲ ገለ ክዛረብ ኣይክእልን እዩ። ኣብዝን ኣብትን ዘሎ ርክብ ከመይ እዩ ዝመስል? ካብ ጫፍ ናብ ጫፍ ዋላ ብተሓታትነት ደረጃ? ሕጂ ንሕና እቲ ኣብ መዓልታዊ ናብራ ናይ ኩሉ ሰብ ቀጥታ ርክብካ ምስቲ ቢሮክራሲ እዩ። ቢሮክራሲ ብሰፊሕ መልክዑ፣ ንኣብነት ኣብቲ መፅሓፍ ከም ኣብነት ጠቕሶ እዚ ላይሰንስ ኦፊስ፣ ፍቓድ ዋኒን፣ ሚኒቺፕያ፣ ፖሊስ፣ እዚ ኩሉ ቤት ፅሕፈታት ናይ ኣታዊ ውሽጢ ሃገር ገለ መለታት፣ እዚኦም ብምርጫ ኣይኮኑን ዝመፁ። እዚኦም ሰራሕተኛታት እዮም። ኣብ ህይወትና ዝበዝሕ ተራ ዘለዎም ሓደ እዚኦም እዮም። ካልኣይ ከዓ እቲ ብሕታዊ ክፋል እውን፣ ብሕታዊ ክፋል ካብ ምስ መንግስቲ ትገብሮ ርክብ ምስ ብሕታዊ ክፋል ዘለካ፣ ምስ ነጋዶ፣ ምስ ኩሉ ዘለካ እበዝሕ። ስለዚ ኣነ እንታይ እየ ዝብል ኣብኡ፣ እዚ ኩሉ እዩ እቲ ቀዳማይን ዝያዳን ኣገዳሲ ንህዝቢ። ዋላ ኣብ ደገ ኣነ ብመንግስቲ ክኸይድ ከለኹ ኣብ ኖርወይ፣ እቶም ብቐጥታ ዝረኽቦም ሰባት ብምሉኣቶም ብምርጫ ዝመፁ ይኮኑ። እዚኦም እቶም ቀወምቲ ሰራሕተኛታት ናይ መንግስቲ እዮም። ንሓደ ሃገር ክምዕብልን ክድሕርን ዝገብሩ ከዓ እሳቶም እዮም። ኣብኡ ንዕኡ ንህነፅ እየ ዝብል ኣነ። ንዕኡ ንህነፆ፣ እሱ እንድሕር ሃኒፅና እቲ ካልእ ደሓን እዩ። እቶም ብምርጫ ዝመፁ ሲ ኣዝዮም ውሑዳት እዮም። ኢንፋክት ምስኦም ከማን ዳርጋ ብዙሕ ርክብ የብልካን። ምስኣቶም ዘራኽበካ እቲ ፖሊሲታት እዩ። እቲ ፖሊሲታት ከዓ ከምቲ ኣቐድም ኣቢለ ዝበልክዎ ዓንተወይ፣ እቲ ሲቪካዊ ማሕበራት እንድሕር ቆይምካ ነቲ ናይ ፖሊሲ ሕቶታት ክፈትሓልካ ክእል እዩ፣ ከፃፈልካ ክእል እዩ። ሽዑ እቲ ኣብቲ መዓልታዊ ናብራኻ ዘሎ ነገራት ነቲ ቢሮክራሲ ኣሐይልካ መነባብሮ ህዝቢ ከተመሓይሽ ትኽእል። ሓደ ካብቲ ቀንዲ ፀገም ኣብ ኣፍሪቃ ሕጂ እቲ ቢሮክራሲ እዩ። ኣብ ዝኸድካዮ ቦታ ብጉቦ ተዘይኮይኑ ዝሰርሕ ቢሮክራሲ የለን። ነቲ ቢሮክራሲ ከተፃፍፍ ኣለካ፣ ከተሐይሎ ኣለካ፣ ነፃ ኮይኑ ክሰርሕ ከም ዝኽእል ክትገብሮ ኣለካ። እሱታት እንድሕር ጌርካ ሓደ ዓብዪ ስጉምቲ ናብቲ ምምሕያሽ መነባብሮ ናይ ህዝቢ ክትከይድ ትኽእል ኢኻ። ኦኬ። ሕጂ ኣብዚ መዳይ እዚ ንኣብነት በቲ ተራ ሰብ ይብላ። ሕጂ ተራ ሰብ ክብል እንከለኹ ከምዚ ብሕብርና ብዙሕ ስለ ዝኾነ፣ ኖ፣ ኖ። ቀለም ዝፀገበ፣ ትምህርቲ ዘለዎ ገለ ምሽ ንብሎ ኣሎ፣ ኤሊት ንብሎ ኣሎ፣ ወይ ሊቃውንቲ ትብሎ ኣሎ ናይ ሓደ ሕብረተሰብ። ልሂቃን። እዎ፣ ምጡን ደረጃ ትምህርቲ ዘለዎ፣ ስጋብ ዘይተማሃረ ከዓ ግን ብሉፅ ኣእምሮ ዘለዎ ሰብ ከዓ ኣሎ። ሕጂ እቲ ቋንቋና፣ ኣተሓሳስባና፣ ኣረዳድኣና ባህርያዊ እዩ ክፈላለ። ሕጂ ብዚ ኣልዒልናዮ ዝፀናሕና ነገር ክልተ ነገራት ኣለዋ። ብኤርትራውያን ዜጋታት ይኹኑ ብካልኦት ብዛዕባና ዝዛረቡ ዜጋታት እውን ዝለዓላ። ብካልኦት ጥራይ ዝብል ዘለኹ ከምዚ ብቋንቋና ዝዛረቡ ክኾኑ ይኽእሉ እዮም፣ ዘይቋንቋና ዝዛረቡ፣ ስለዚ ከምኡ ኢለ ብጠቕላሉ ይሕሸኒ ማለት እዩ። ኣብ ኤርትራ ሲ ትብል፣ ንኣብነት ገለ ሰባት እቶም ኣብ ታሕቲ ዘለዉ እምበር መንግስትስ እንታይ ገይሩ ይብሉኻ። ሓደ። ኣብ ካልእ ከዓ ንመንግስቲ እሞ እንታይ ኮይኑ ዘይቋፃፀሮ ዝብል ኣርጊመንት ከዓ መፅእ። ካልኦት ከዓ ብመደብ እንድዩ ከምኡ ኮይኑ ዘሎ ዝብሉ ከዓ ኣለዉ። እዚ ሰለስተ ዓይነት ድምፅታት ብውሕዱ ማለት እየ። ሕጂ ብወገንካ ነዘን ድምፅታት ኣብዛ ጉዳይ ከመይ ትመዝነን እሞ? እቲ ቤዚካሊ እሱ ኢና ንዛረብ ዘለና፣ እቲ ቢሮክራሲ። ምክንያቱ እንታይ መስለኪ፣ ኣብ ኤርትራ እቲ ቢሮክራሲ ከምቲ ዝድለ ማዕቢሉ እዩ ክትብል ኣይትኽእልን። ብሓፈሽኡ ኣፍሪቃ ኣይማዕበለን። ሓደ ካብቲ ክንሰርሓሉ ዘለና ከዓ ነቲ ቢሮክራሲ ኣዝዩ ከም ዝሕይል ምግባር እዩ። ምክንያቱ እሱ እዩ እቲ መነባብሮ ናይ ህዝቢ ዝጸልወካ። ንሕና ምስዚ ዝሓለፈ ዘሕለፍናዮ 30 ዓመት ኣብ ግምት ኣእቲኻ፣ ዝኾነ ይኹን ድኻም ክረአ ከሎ፣ ገለ ሰባት እቲ ድኻም ናይቶም ታሕተዎት እዮም ክብሉ ከለዉ፣ ገለ ከዓ እቶም ላዕለዎት ከ ዘይቆጻጸርዎም ገለ እብሉ እዮም። I think እዚ ናይ ግዜን ናይ መስርሕን ሕቶ ኮይኑ ስማዓኒ ኣነ። Of course ዝኾነ ይኹን ዋላ ኣብ ቢሮክራሲ ዝግበር ጌጋታት ናይ መጨረሻ ተሓታቲ እቲ ላዕለዋይ መንግስቲ እውን ተሓታታይ እዩ። ምክንያቱ ኣብ ትሕቲ እዮም ዘለዉ። ግን ገለ ነገራት ከ ኣሎ። In fact ኣብቲ መፅሓፍ ጠቕሰ ሓደ ንበል ሓደ ፖሊስ ወይ ሓደ ዝኾነ ናይ መንግስቲ ሰራሕተኛ ጉቦ ሃበኒ ኢሉካ ንብምሉእ እቲ መንግስቲ ምውቃስ ልክዕ ኣይኮነን። ምክንያቱ in fact ብዓለም ደረጃ እዚ ናይ ኮራፕሽን ጸብጻብ ተገይሩ ኣብቲ መፅሓፍ ኣቕርበ፣ ኤርትራ ሓንቲ ካብተን ኣዝየን ዝወሓደ ኮራፕሽን ዘለወን ሃገራት እዮም። ኣባና of course መንግስቲ ከዓ ከምኡታት ኣይፀዋወርን እዩ። ስለዚ I think እቲ ቀንዲ ነገር እንታይ እዩ? እቲ ቢሮክራሲ ክነሐይሎ ክንክእል ኣለና። እቲ ቢሮክራሲ እስኪ ዘጋብ ዘሕይል ከምኡታት ክህሉ እዩ ኩሉ ግዜ። ምክንያቱ ብሌም ክትገብር ኣለካ። እንድሕሪ እቲ ትደልዮ ነገር ዘየጋጠመ፣ ኣይዚኦም ድዮም ከም ዝገብሩ፣ ኣይዚኦም ድዮም ገለ ገለ ክትብል ናይ ግድን እዩ። ኣብዚ ጥራይ ዘይኮነ ዋላ ብወፃኢ እውን ብዙሕ ነገራት ኣጋጢሙ እዩ። መሓየሽ ኣሎ። ብኤምባሲታት ተደጊሮም ናይ መንግስቲ ሓላፍነት ድዩ ናይቲ ኤምባሲ ሓላፍነት ድዩ ብዙሕ ሕቶታት ይለዓል እዩ። I think ኣብ መስርሕ እንዳፃፈፍናዮም ንኸይድ መስለኒ። ማይ ስተ ከይበልኩ ነዊሕ እየ ኢለ። እሺ። ማይ ስተ።